እዚ ገዛ ይገዛኩ ይሚ አሚቼ ሀብትኩ ባብዚ ያለ ኩሎ ማልቲ ናይ አህምልቲ ጥብሲ ብዘይትን ብሶያን ጌርና ክንሰርሒና ኣብዚ ቀሪበለኩ ኮሚደሬ ፔፐሮኒ ካሮት ካውሎ ኣብዚ ድማኒ ሻምፔነር እንታዩ ቃንጥሻ ቃንጥሻ ቀሪበለኩ መጀመሪያ ነዛ ሽጉርቲ ኣብዚያ ዝሰክተትናና ሰክተትናያ ከም ናይ ሰላጣ ጌርና ኢና መቲርናያ ዘይቲ ንገብረላ እዚያ ቀላል እያ ምስ ሩዝ ጌርና ክንበልዓ ኢና ሽጉርትን ካሮትን ብሓደ ከብሱሌ ሽጉርትን ካሮትን ብሓደ ነብስሎ ተመሪሰ ክመፀኩሜ ኦኬ ሽጉርትን ካሮትን እንዳተቀለወ ከሎ ጅንጅብል የትወሉ እዚ ናተይ ኣሰራርሓ እዩ ዝፈትዎ እዩ ኣነ ንእሽተይ ድማ ፃዕዳ ሽጉርቲ ይገብረሉ ነዳውሶ ሰለስተ ደቂቅ ይኣክሎ እዩ ንሰለስተ ደቂቅ እንድሕር ብስል ኢሉ ተመሊስና ንመፅእ ኦኬ ሕጂ ነቲ ሻምፔነር ሓፂበ መቲረዮ ኣለኩ ኣብ ይእትዎ ኮሞ እውን ፔፐሮኒ የእትዎ ካውሎ የእትዎ ብሓደ ኣብሲልና ክንምለስ ኢና ኦኬ ከምዚ ጌርና ድሕሪ 6 ደቂቅ ኣብሲልናዮ መፂና ኣለና ሕጂ ካብዚ ሶያ ሶስ ካብዚ ሶያ ቁሩብ ከይገብረሉ ከየ ብዝሓና ነዚያ ሕጂ ምስ ሩዝ ጌርና ብደንቢ ድራር ትኸውን እያ ማለት እዩ ጨው መጀመርያ ክንጠቅሞ ኣለና ምክንያቱ እዚ ሶያ ጨው ስለ ዘለዎ ኦኬ ከምዚያ ጌርና ሶያ ምስ ገበርናሉ ቁሩብተይ ኣሓዊ ንሕርሞ እጂ ኣነት ኮሚደረ ብስል ኢሉ እምጭቅ ከይብለኒ ኢለ ብላዕሊ እየ ዝገብሮ ከምዚያ ጌርና ናይ ኣሕምልቲ ጥብሲ ክንብላ ቬጅቴብል ዎክ ከምዚያ ጌርና ሰሪሕና ምስ ሩዝ ክንበልዓ ኢና ሕጂ እዚኣ ኣኪልዋዩ ከነውርዳ ኢና ሩዝ ከነብስል ኢና ምስዓ ከመይ ጌርና ንቅርባ ድማ ባሃባ ክሪ ኢና ምሳይ ፅንሁ ኦኬ ኣብዚኣ ድስቲ ቀሪበለኩ ንሩዝ መጠጠቂ ዝኸውን እንጂ እዚኣ ሩዝ ክገብረላየ ሓደ ክልተ ክልተን ፈረቃን ሩዝ በዚያ ንሕር ጌረ ቀልጢፉ ክበስለለይ ውእይ ማየ ዝጥቀም ሓደ ክልተ ሰለስተ ኣርባዕተ ድማኒ በዛ ኩባያ ማይ ይገብረሉ ማለት እዩ ነቲ ሓዊ ኣትሕት ኣቢለ ቁርብተይ ኣዳውስ የብሎ ማይ ንክኣትዎ ነቲ ሓዊ ብቁፅሪ ሓደ ገይረ ኣትሕት ኣቢለ የብስሎ ምስ በሰለ ክርዮ ኢና ከምዛ ትርእዋ ሩዝና ድሕሪ 10 ደቂቅ በሲላ ኣላ
ማዕድ ቀርብና ከነመለሰና ኦኬ ሩዝ ማህመልቲ ተወዲ አላ አብዚያ ገርና አብሻሃነ ከንገብሪና ሩዝና ዘብሰልና ይሩዝ ከምዚያ ንገብር ካብዛ ማህመልቲ ድማ አብለ ኤልያቆፍ ነበለላ كمزي أجرنا نقرب مالتيو اسككت ما يهجي صيني لكم سلستكاتات لكم مني يكني اللي Subscribe, comment, share, like, ainarasu. Salam kunu, ciao. Ciao.